ኣቦይ ሞይቱ። ጓል ሕጂ ብቁሩብ ከምዚ ናይ ክሳደይ ከምዚ ትሕዘኒ። ዋ፣ እንታይ ኢላ? ሓወይ፣ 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 ሓወይ። ን100 ዓመት እስር ቤት ዝተፈርደ በርሀ ዝተባህለ። ሰላም፣ ከመይ ትኾኑ ጋይስ? ካፊሊን ሎማዓንቲ ኸዓ ንዓኹም መገደሲ ዝበልናዮ ዝተፈላለዩ ኣገደስቲ ሓበሬታታትን ኣዘናጋዕቲ ቪድዮታትን ክርኢና፣ ስለ ሳብ መወዳእታ ምሳይ ጽንሑ። ሓደ ሽሕ ኮንኩም ሳብስክራይብ ኣይትረስዑ። Let's go። ቺፖ ካፊሊ። ሳይባነ ደስ ዝብለኒ፣ ዋላ ደጋጊምካ እንተበልካ እያ እታ ካብ ደገ ዝመፀ። ሕቡእ ኮሜድያን ሸፍ ዑስማን ፋኒማን። ሃንስ ድሕሪ ዓመትን 6 ወርሕን ካብ ኣሜሪካ መፂኡ። ሕራይ። ድሕሪ ዓመትን 6 ወርሕን። ጋሻ ድሕሪኡ ኣይኮነን። ጆን ኣብቲ ገዛ መፂኡ፣ "ሃይ፣ ኣብዚ ገዛ ሰብ የለን ድዩ?" "ኣለና ኣባ ሃንሰይ" ኢለን ኣደይ ትበርህ። ዋዕ! ነዛ ትግርኛ ካን ረሲዕዋ እዩ። እወ። ድሓር፣ ዋዕ! "ኣለና ኣባ ሃንሰይ፣ ሃንሰይ ከመይ ኣለኻ? ደሓን ዶ ኣለኻ?" ኢለን ስዒመንኦ። እወ። ኣደይ ትበርህ፣ "ከመይ ኣለኽን? ስእልኽን ርእየዮ፣ ስቲል ኣይኣረክንን። ሕጂ እውን ይርእየክን ኣለኹ። You are beautiful." "ሕጂ እንዲኻ ከይድካ?" ኢለን ኣደይ ትበርህ። ገጢመን ኣደይ ትበርህ። ኣደይ ትበርህ። "Where is daddy?" "እንታይ ኢኻ እንታ ትብል? ኣቦይ ኣበይ ኣሎ?" "ኣቦኻ ደኣ ዝወደይ ሰብ ዝበፅሐ በፂሕዎም እዩ። ኣው፣ ሰብ ዝበፅሖ በፂሕዎ። ሎተሪ ክንደይ ሚልዮን?" ሎቶሪ። ሎቶሪ ክንደይ ሚልዮን? ኦ፣ ኣታ ወደይ፣ ሎቶሪ ኮነን በፂሕዎም። ዓሪፎም እዮም፣ ዓሪፎም። ኦ፣ ዓሪፉ። ኣበየናይ ሆቴል? ኣታ ወዲ፣ ክትኹርየን ሕጂ ድዩ ትበርህ? እወ። ዝኹርን ድዩ? ስማዕ፣ ሎተሪ በፂሕዎም ኣይኮንኩን ዝብለካ ዘለኹ። ሞይቶም እዮም፣ ሞይቶም። ኣደይ ትበርህ፣ ኣቦይ ሞይቱ። እወ፣ ሞይቶም ኢለን ናብ ቁዛሜአን ኣትየን ንሰን። እወ። ኣቦይ ሞይቱ። I'm very sorry. እንታይ ክብል ሕጂ? ኣቦይ መዓረይ፣ ኣቦይ መዓረይ ኢልካ ብኸየሎም ዝወደይ። እወ። እሱ ኸዓ ብድድ ኢሉ፣ ኣቦይ መዓረይ ሞይትካ ብድሕረይ። በቃ። እዚ ደርፊ እዩ። ኣቦይ መዓረይ ሞይትካ ብድሕረይ። በቃ። ኤይ፣ ኤይ፣ ዲጄ። ኤይ፣ በቃ። ቻው። ኢሉ ንብለካ። ባህሉን ልምዱን ኩሉ ረሲዑ። ዝገርም እዩ ናይ ዓመትን 6 ወርሕን። መውደድ አስተማር ፍቅር ያክል ፍቅርህ ደልለኝ ቃልህን ላድምጠው የፍቅርህ ኣፍዚዝዋ ኩላ። ውዳሴ ሽሬን የጣፍጥ። ሓደ ግዜ እዩ ሓንቲ ቆልዓ ከምቲ ንግጥሞ ማለት ነዊሕ ዓመት እያ ምሳይ ከምዚ ንፋለጥ ናይ ነዊሕ ዓመት። ከመይ ከምቲ ንግጥሞ? ሕጂ ኣጋጣሚ ሳዋ ወሪድና ማለት እዩ። ሳዋ ምስ ወረድና ምሽ ኣሎ ሕጂ ከምቲ ኣብ ሃይ ስኩል ነዊሕ ንፋለጦ ገለ መለ ሕጂ ከምዚ ናይ ፍቕራዊ ገለ ወላ ሓንቲ ይነበረና። ድማር ኢና ንፋቶ። ቤላ ነርና ገለ ሕጂ ኣነ ከምዚ ምሽ ኣሎ ድፍሪ ኢልካ ትሓትትና ድሓር ከኣ ከምዚ ካልእ ኢኻ ትሓስብ። ከምዚ ክትቁረን ገለስ ኣይትደልን እያ። ሳዋ በፂሕና ሰበይቲ ሰበይቲ ክትዘውር። ንሕና ምስ መጻና ገለ ቆልዓ ትጉብዝ ገለ ምሽ ኣሎ እቲ ናይ ጓል ነገር ገለ ክተምጽኦ ትጅምር እቲ ነብሰ ምእላይ ገለ መለ ቤላ ትመጽእ። ድሕሪ ሳዋ ኣነ ሕጂ ሓሳበይ እንዳቀየርኩ መጽእ። ከይምንጥለኻ ኢኻ ሽዑ። ኣቤላ ትመጽእ ኣላ ገለ ብል። ሕጂ ኣስመራ ምስ መጻና ቆልዓ ማራ ሕንቃቐ ተብዝሓለይና እዩ። ምሽ ኣብ ሳዋ ገለ ሕጂ ብዙሕ ናይ መራኸቢ ጉዳይ ገለ የለን። ምስ መጻና ገለ ብዙሕ ገለ ክስታይ ትገብረኒ፣ ትደዋወል፣ ንደዋወል ገለ ንራኸብ ትብለኒ፣ ንራኸብ። ሕጂ ኣብ ኣእምሮይ ኣነ እንታይ እንዳሓሰብኩ መጽየ፣ ካልእ እንዳሓሰብኩ መጽየ። ምስቲ ቤላ መጽያቶ ደላ ገለ ክትርጀግ ገለ፣ ሎማዓንቲ ኣይጥዕመኒ ገለ። ኣንታ በጃኻ ንራኸብ ገለ ተበጹጸኒ ገለ፣ ትሓተኒ እያ ደልያ፣ ፍሉጥ እዩ ገለ ኢለ። ናብ ፍቕሪ ንቐይር እያ ትብለኒ፣ ትርክብና ገለ ዝብል። ትሓቶኻ ጽበ ኣሎ። ምስ ተራኸብና ሙሉእ ከይምንጠል እንዳፈርሐ ክትሓቶኻ ጽበ ኣሎ። ተዳልየ ገለ እየ መጽየ። ምኹዕ ኣለካ እንደ ደልየ ትብለኒ። ግጡም እዩ፣ ውሽጢ ልበይ ከኣ ነው። ግጡም እዩ ደሓን። እሞ እንታይ እዩ፣ እሞ ቀልጢፈ ልዕልኒ። እሞ ንኺድ በል ኢላ። ጫማ ጫማ ሒዛትኒ ትኸይድ። ሕጂ ኣነ ሰው ክጽምወላ ደልያ እያ ኣጸሚኣ። ዛረበኒ ገለ እየ ዝሓስብ ዘለኹ። መቸም ኢላ ኢላ ኣብ ሓደ ቢንቶ ተእትወኒ። ሓደ ቢንቶ፣ ኣብቲ ዓባይ ቢንቶ ምስ ኣተኹ፣ ወላ ሓንቲ ዝሕሰብ ፍሉጥ ነገር እዩ። መዓስ እያ ትጅምረለይ ጥራይ ዝብል ዘለኹ። ጓል ሕጂ ብቁሩብ ከምዚ ናይ ክሳደይ፣ ከምዚ ትሕዘኒ። ዋ፣ እንታይ ኢላ? ከይሓተትክኒ ዲኺ ደኣ ኢለ፣ ሕጂ ኣነ እታ ምሕታት እያ ጽብያ ዘለኹ። ከምዚ ክትብለኒ ከሎ ከምዚ ገለ፣ ሕጂ ኣነ ከምዚ ገለ። ይትርጀግ። ክደፋፍራ ኢለ። እሞ እንታይ ይኸውን ክቐጥፍ ኣለዎ ገለ ኢላ። እሞ እንታይ ዝመስለካ እታ ወርሲተይ ኢላ። ዋ። እሞ እንታይ እዩ? እሞ እንታይ እዩ? ገለ ኢለ። ሕጂ ጓል በብቁሩብ ከምዚኣ እንዳ በዛ ኢደይ ትሕዘኒ። ሕጂ ጓል ኣብዚኣ ትሒዛትካ ኸኣ በቲ ናትና ኣረዳድኣ ነበረ ናይ ሽዑ ማለት እዩ። ርድእት እያ፣ እወ። ሓፊረ እያ ኮይና ትስምዓኒ ንዓይ። ኣታ ወርሲተይ ሓደ ነገር ኣንቲ በልያ እንዶ ብውሽጢ ልበይ። እሞ እንድያ። እያ፣ ወላ ንዓና ደንጊኻና። ኮንኪ ኣሻቒልኩን እኮ ንዓይ። ኣሻቒልካና ወላ ንዓና። እሞ ንገርኒ፣ ወይ ከዓ ደሓን ጽባሕ ደይትነግርኒ፣ ሕጂ እየ ክነግረካ። እሞ ንገርኒ እንዶ እንታይ ኮንኪ? ተረዳትኒ? ወርሲተይ። ዓርኪ እንደ ሒዘ ደኣ። ዝኾነት ጓል እዋ። ተራዊት ቢንቶ። ክቡራት ተኸታተልቲ፣ ካብ ሓደገኛ ቢንቶ ንጠንቀቕ። ቢንቶ። ዜሮ ኮይዱ ወዲ፣ ዜሮ። ከም ሓበሬታ ክንሪኣ ዝደለኹ ኸዓ እዛ ትሪእዋ ዘለኹም ቪድዮ እያ። እዛ ኣብ ምስሊ ንሪኦ ዘለና በርሀ ይበሃል። ኣብ ኣሜሪካ ዝቕመጥ እዩ። ኣብ ሓደ ኣብ ታርጌት ዝበሃል፣ ናይ ሱፐርማርኬት ይመስለኒ፣ ኣብ ታርጌት ዝሰርሕ እዩ። ስለዚ፣ ኣብዚ ሰሙን እዚ ኣዝዩ ክዝረበሉ ብሶሻል ሜድያ ብፍላይ ስእሉ ተዘርጊሑ ን100 ዓመት ዝተፈርደ ሰብ ኮይኑ፣ ኣብዚ ቀረባ እዋን ብብዝሒ ኣብ ሶሻል ሜድያ ዝዛረበሉ ዝነበረ እዩ። ስለዚ ን100 ዓመት እስር ቤት ዝተፈርደ በርሀ ዝተባህለ፣ ኣይ ቲንክ ኤርትራዊ ድዩ ኢትዮጵያዊ፣ ኣይ ዶንት ኖው፣ ግን ካብዛ ሓበሬታ እዚኣ ክንሰምዓ ኢና። እንታይ ኣጋጢምዎ፣ ብኸመይ 100 ዓመት ተፈሪዱ ዝብል ካብዛ ቪድዮ እዚኣ ክንሪኦ ኢና። አጠር አድርጌ አቀርበዋለሁ። ይህ በምስሉ የምታዩት ወንድማችን በርሄ ይባላል። አንዳንዶች ኢትዮጵያዊ ነው ይላሉ፣ ሌሎች ኤርትራዊ ነው ይላሉ። በርሀ በሃል ገሊኦም ኢትዮጵያዊ፣ ገሊኦም ከዓ ኤርትራዊ እዮም ዝብሉ እዩ ዝብል ዘሎ። ይህ ወንድማችን በርሄ የሚሰራው ታርጌት ነው። ፌርፋክስ ካውንቲ አሌክዛንድሪያ አካባቢ ብዙ አበሾች የሚኖሩበት ቤሊ ክሮስሮድ ኤሪያ የሚባል ታርጌት ውስጥ ይሰራል። ምናልባት እዚ ኤግዛክትሊ ዝነግረና ዘሎ ቦታ ወይ ከዓ ኣድረስ፣ ኣብኡ ዝሰርሕ እዩ ዝብለና ዘሎ፣ ግን ኣብ ታርጌት እዩ ዝሰርሕ ብዝኾነ ኮይኑ። ይሁንና አንድ ቀን ምሳ ብሬክ ፍሪጅ ውስጥ እንግዲህ ምሳውን ያጠዋል። ያ ምሳ ደግሞ የበላው ይህ በፎቶ የምታዩት የ51 ዓመቱ ሉዊስ ይባላል። ካብ ዕለታት ሓደ መዓልቲ ሒዝዎ ዝመፀ ምሳሕ ይስእኖ ማለት እዩ። በርሀ ሒዝዎ ዝመፀ ምሳሕ ስኢኖ፣ ስኢኖ ክብለኩም ከለኹ ዝተበሊዑ ጸኒሖ። ስለዚ ንዕኡ ምስሑ ዝበልዖ ከዓ እዚ ትሪእዎ ዘለኹም ኣብ ጥቕኡ ዘሎ ብንእሽተይ ስእሊ ዘሎ ወዲ 51 ዓመት እዩ። የስፓኒሽ ተወላጅ ነው። እንግዲህ ወንድማችን በእውነት በጣም ይናደዳል ምሳውን ስለበላበት። ግን አንድ ነገር የምነግራችሁ፣ እዚህ አሜሪካን ሀገር ፈለገ ቢቸግራችሁ ምግብ አይቸግርም። ብዙ ጊዜ የሚጣል ነገር ነው እዚህ እየተበላሸ ማለት ነው። ሶ ይሄ ወንድም በጣም ይናደድና አብሮ በሚሰራው የሁለት ልጆች አባት ነው፣ ይህንን ሰው አለብኝ ብሎ መዶሻ ገዛ። ስለዚ እዚ ወዲ 51 ዓመት ናይ ክልተ ቆልዑ ኣቦ እዩ። ምስሑ በሊዕሉ፣ በዚ ከዓ ኣዝዩ ስለ ዝሓረቐ፣ ክቐትሎ ኣለኒ ብምባል እዩ ወሲኑ ማለት እዩ። ስክሩ ድራይቭ እንትን የሚደረግበትን ገዛና ትሬን ራሱን አሰለጠነ። ካሰለጠነ በኋላ ፓርኪንግ ላት ይመጣል፣ ታርጌት ውጭ ማለት ነው። እና ሉዊስ ሀገር ሰላም ነው ብሎ ወደ ስራ ሊገባ ሲል ጥቃቱን ይፈጽምበታል ማለት ነው በርሄ። እሱ ከገደለ በኋላ ወዲያው ፖሊስ ደውሎ ለፖሊስ እጁን ሰጠ ማለት ነው ይሄ በርሄ። ከዚያም ባጭሩ የዚሁ የምታዩት የ51 ዓመት ህይወት ያልፋል። እንግዲህ ወደ ፖሊስ እጁን ይሰጣል። ድሕሪ እዚ በርሀ እዚ ክገብር ምስ ወሰነ፣ ኣብቲ ንሱ ዝሰርሓሉ ታርጌት ኣብቲ ፓርኪንግ ማለት እዩ፣ ኣብኡ ኩሉ ነገር ንዕኡ ከመይ ገይሩ እዩ ሓደጋ ክገብረሉ ምባል ብምሉኡ ተዳልዩ ወይ ከዓ ባዕሉ ነብሱ ኣሰልጢኑ ወይ ከዓ ንብረት ብምሉኡ ገዚኡ ኣብኡ ኮይኑ ጽበዮ ነይሩ ማለት እዩ። ድሕሪ እዚ ኣብቲ ፓርኪንግ፣ ኣብቲ ናይ ታርጌት ፓርኪንግ ከዓኒ ነዚ ወዲ 51 ዓመት ህይወቱ ኣሕሊፍዎ ማለት እዩ። ድሕሪ እዚ ከዓኒ ባዕሉ ንፖሊስ ባዕሉ ኢዱ ከም ዝሃበ እዩ ዝነግር ዘሎ፣ ባዕሉ ኢዱ ሂቡ ማለት እዩ። ከዛ ፍርድ ቤትም እንግዲህ ሁኔታውን አይተው 100 ዓመት በእስር ቤት እንዲቆይ፣ ገና የ25 ዓመት ነው በርሄ፣ ብዙ ፊውቸር አለው። ስለዚ እዚ ኩነታት ተዓዚቡ ካብ ቤት ፍርዲ ምስ ቀረበ በርሀ ከዓኒ ን100 ዓመት ንክእሰር እዮም ፈሪዶሞ። ፍርድ ቤቱ ያው 100 ዓመት ፈረደበት እና ግን ትንሽ ደግሞ መርሲ ያደረጉለት፣ ትንሽ ያው አስተባብለው 70 ዓመት አደረጉት። ስለዚ ከም ሰምዖ ዘለኹም ኣዝዩ ዘሕዝን እዩ። ን100 ዓመት ፈሪዶሞ ነይሮም። ድሓር ግን ናብ 70 ዓመት ኣውሪዶሞ ማለት እዩ እቲ ፍርዲ። ስለዚ በርሀ ወዲ 25 ዓመት እዩ። ወዲ 25 ዓመት እዩ፣ ፕላስ 70 ዓመት ኣሲሩ ወዲ 95 ዓመት እዩ ክወፅእ ካብ እስር ቤት ማለት እዩ። ስለዚ ኣዝዩ ዘሕዝን እዩ። ብዙሕ ተስፋ ዘለዎ መንእሰይ፣ ብዙሕ ክገብር ዝኽእል መንእሰይ ኣብዚ ምውድቑ እሞ ከዓ እቲ ምኽንያት ከዓ ኣዝዩ ንእሽተይ ብምዃኑ ንብዙሕ ሰብ ኣሰንቢዱ እዩ። ብፍላይ ብዛዕባ እዛ ናይ በርሀ ብዙሕ ሰብ ይሸር ኢልዎ ዘሎ ብቲክቶክ መልክዕ ከም ዜና ዝሰርሖ፣ ኢቨን ከም ዜና ጥራይ ዝሰርሖ ብዙሓት ዓበይቲ ማዕከናት ዜና እውን ብዙሓት እዮም ማለት እዩ። ሕርቃንካ ዘይምቁፅፃር ሓደ ሓደ ግዜ ኣብ ዓቢ ሓደጋ ከእትወና ከም ዝኽእል ካብዚ ክንመሃር ንኽእል ኢና ማለት እዩ። ምክንያቱ እቲ ኣቐዲመ ዝበልኩኹም ብዛዕባ ብመግቢ ብፍላይ ከምቲ ወዲ ክብሎ ዝፀንሐ ሕጂ ሲ ኣብ ኣሜሪካ ሲ ተሸጊርካ፣ በቃ ናይ መወዳእታ ተሸጊርካ ተባሂሉ መግቢ ክትስእን ኣይትኽእልን ኢኻ ክብል ፀኒሑ። ረዲኹም ዶ? ስለዚ ኣዝዩ ብቐሊል ነገር እዩ ሓሪቑ ዘሎ ማለት እዩ። ስለዚ ሕርቃንካ ዘይምቁፅፃር ሓደ ሓደ ግዜ ኣብ ዓቢ ነገር ከእትወካ ክእል እዩ ማለት እዩ። 70 ዓመት ተፈሪዱ ፕላስ 25፣ ወዲ 25 ኣሎ፣ 95 እዩ ክወፅእ። ከም ትሪእዎ ዘለኹም ብዛዕባኡ ብዙሓት ማዕከናት ዜና፣ ብፍላይ ናይ ኣሜሪካ ብዙሓት ማዕከናት ዜና እየን ብዛዕባኡ ዜና ዘርጊሐን ዘለዋ። ገለ ካብኡ ከም ትሪእዎ ዘለኹም ኣብ ዴይሊ ኒውስ ዝተዘርግሐ "The Ethiopian defendant promised the court he had behaved in a prison" ይብል ኣሎ። ስለዚ ኢትዮጵያዊ ምዃኑ ወይ ከዓ ኢትዮጵያዊ ብምባል ገሊፅዎ ኣሎ እዚ ማለት እዩ። በርሀ claimed he was having immigration issue before his lunch was stolen፣ ቅድሚ ምስሑ ምስርቑ ማለት እዩ። ቅድሚ እዚ ኩነታት ቅድሚ ምግጣሙ ናይ ኢሚግሬሽን ፀገም ከም ዝነበሮ እውን ኣብዚ ይገልፅ ኣሎ። And that had him upset፣ እሱ ከዓኒ ከም ዘሕረቆ ይዛረብ ኣሎ ማለት እዩ። He don't want to leave the US ይብል ኣሎ። ካብ US ክወፅእ ኣይደልን ነይሩ። ስለዚ ከምዚ ዓይነት ናይ ኢሚግሬሽን ፀገም ወይ ከዓ ናይ ዘይምቕባል ገለገለ ኣብ ብዙሕ፣ ከምኡ ኣብ ናይ ሬፊጂ ብፍላይ ኣብ ኤርትራዊ ኢትዮጵያዊ ዘጋጥም ነገር እዩ። ግን ሓደ ሓደ ግዜ ከዓኒ ከም ዝበልኩኹም እቲ ምሳሕ ጥራይ እውን ዘይክሕርቆ ክእል እዩ። ምሳሕ ጥራይ ስለ ዝተወሰደሉ እውን ክሕርቆ ክእል እዩ። ካልእ ብስጭት እውን ስለ ዘለዎ እዩ። ኣብ ከምዚ ክንሪኦ ዝፀናሕና ካልእ ብስጭት እውን ስለ ዘለዎ እዩ። ስለዚ ሕርቃንካ ምቁፅፃር ዝመስልዎ የለን። ዝዓበየ ናይ ህይወትካ ኢኻ ትኸስር ማለት እዩ። ስለዚ ጋይስ ናይ ሎማዓንቲ መደብ ዝመስል ነይሩ። ክሳብ ኔክስት መደብ ንራኸብ። ፒስ።